ፊልምናት ጅምር ከም ኣቆጻጽራ ፈረንጂ ኣብ 2006 እንትኸውን ኣብ ናይ ሓደ ቴኒስ ግጥም ፓትሪክን ኣርትን ዝተባህሉ ኣዝዮም ዝፋተው ዕርኽቲ ብሓደ ብምዃን ንኻልኦት ናይ ቴኒስ መጋጠምቶም ብምግጣም ነቲ ግጥም እንታሰንፉ ንሪኦም። ፓትሪክና ኣርቲ ኣዝዮም ዝፋተው ዕርኽቲ እንትኾኑ ናብ ዝኸድዎ ትኸዱ ዝተፈላለዩ እስካብ ዘይመስሉ ናይ ሓንቲ ሳንቲም ክልተ ገጽ ካብ ዝኾኑ ብዙሕ እዋን ገይሮም እዮም። ሓደ እዋን እውን ፓትሪክን ኣርትን ዝፈትዎ ናይ ቴኒስ ግጥም ንምዕዛብ ናብ ዝካየደሉ ቦታ ምስ ኣተው ኣቡ ሓንቲ ቴሺ ዝተባህለት ኣንስተይቲ ተጻዋቲት ነቶም ኣዕርኽቲ ቆልኦም ትሰርቆም። ታሺ ኣብ ናይ ቴኒስ ስፖርት ኣዝያ ንፍዕቲ ብምዃን ንሳ እንትጻወት ኣርትን ፓትሪክ ፍዝዝ ኢሎም ብፍቕሪ ዓይኒ ክሪእዎ ይጅምሩ። እቲ ጽዋታ እውን ታሺ ብኣሸናፊነት ምስ ተዛዘመ ምሸቱ ነቲ ዓወት ኣመልኪቱ ንታሺ ስፖንሰር ዝገበረላ ትካል ሓደ ቀለል ዝበለ ፓርቲ ኣዳልዩ ኣርትን ፓትሪክን ኣብቲ ቦታ ይርከቡ። ኣብቲ ፓርቲ ቴሺ እንትትድንስ ፓትሪክን ኣርቲን ፍዝዝ ኢሎም ክሪእዋ ምስ ጸንሑ ክልቲኦም ናብኣ ብምኻድ ተላሊማ ክዕልሉ ይጅመሩ። ታሺ እውን ንእሽተይ ዕለለቶም ትፍለዮም እሞ ምስ ኣድነቕታ ዋላ ፎቶ ክትለዓል ተጀመረት። ፓትሪክን ኣርቲ ግን ሕጂ እውን ካብኣ ተፈልዮም ንዘይምኻድ ኣብኡ ኮይኖም ክጸባብኡ ይጅምሩ። እቲ ናይ ፓርቲ ምድላው ምስ ተወደአ እውን ቴሺ ፓትሪክን ኣርትን ብምዃን ናብ ሓደ ናይ ደንደስ በሓድ ብምኻድ ሓቢሮም እናተዘናግዑ ብዛዕባ ዝፈትዎ ናይ ቴኒስ ስፖርት እናዕለሉ የምሹ። ብዙሕ ምስ ጸንሑ እውን ቴሺ ስለዚ መሰየ ክትኸድ ከም ዝኾነት እንትትዛረቦም ፓትሪክና ኣርቲ ድማ ቁጽሪ ቴሌፎና ንግተው ይሓተሞ ምሸቱ ድማ ምስኦም መጽኣ ክትጻወት ተደልያ ዝሓድርሉ ናይ ቤርጎ ቁጽሪ ይዋ። ታሺ ግን ንኽልቲኦም ቁጽሪ ቴሌፎናት ሃይቦቶም ከምኡውን ክመጽእየ ወይ ድማ ኣይመጽእ እንተይበለቶም ሓዲጋቶም ትኸይድ። ፓትሪክን ኣርትን እውን ናብ ዝሓድሩ ክፍሊ ምስ ተመለሱ ክድቁስ እናተዳለዉ ተለዉ ማዕጾዎም ሃንደበት የዳምጽ ሞት ተጓዮም እንትኸፍትዎ ዝመጸት ቴሺ ከም ዝኾነት ይርዩ። ቴሺ እውን ናብ ውሽጢ ምስ ኣተወት ለይቲ ሙሉእ ቢራ እናሰተዩ ነናይ ልቦም ናዕለሉ የምሹ። ካብኡ ድማ ቴሺ ካብ ኣካውኖም ክልቲኦም ከም ዝተመሰጡላ ስለዝተረድአት ኣብ ዓራት ኮፍ ኢላ ናብ ጥቓኣ መጺኦም ከፍ ክብሉ ምስ ተዛረበቶም ክልቲኦም ተጓዮም ኣብ ጥቓኡ ኮፍ ይብሉ። ታሺ እውን ናይ ፓትሪክን ኣርትን ኮንፈረንስ ስዒማቶም ጥራይ ሓዲጋቶም ክትኸድ ክትብል ክልቲኦም ሕጂ እውን ቁጽሪ ቴሌፎኖም ክትቦም ክመሓጸንዎ ይጅመሩ። ታሺ ድማ ጽባሕ ክልቲኦም ናይ ቴኒስ ግጥም ካካይዱ ካብኡ ነቲ ዘሰነፈ ሰብ ጥራይ ቁጽሪ ቴሌፎኑን ከምትቦ ከምኡውን ሓቢራቱ ድራር ከም ትበልዕ ተዛሪባቶም ትወጽእ። ኣብ ዝቕጽል መዓልቲ እውን ታሺ ከምኡውን ውሕዳት ተዓደምቲ ኣብ ዝተረኸበሉ ፓትሪክን ኣርትን ህልክ መወድኡ ዝኾነ ናይ ቴኒስ ግጥም ካካይዱ ምስ ጸንሑ ፓትሪክ ነቲ ግጥም ብላዕላውነት ይዛዝሞ። ኣብ ዝቕጽል መዓልቲ እውን ፓትሪክን ኣርትን ኣብቲ ናይ ቴኒስ መለማመዲ ኸይዶም ብሓባር እናተለማመዱ ተለዉ ፓትሪክ ምስ ቴሺ ከም ዝሓደረ ንኣርት ብኢድ ምልክት ገይሩ የርእዮ። ካብኡ ንድሓር እውን ፓትሪክ ምስ ቴሺ ተጣዊሶም ፍቕራቱ እንትኾኑ ፓትሪክ ኣርትን ድማ ብሓደ ዝሕልፎ ዝነበረ ግዜ እናቐነሰ ይመጽእ። ሓደ መዓልቲ እውን ኣርት ቴሺ ናብ ትለማመደሉ ቦታ ይምርሕሞ ምሳሓ እንግዳ ከም ዝደሊ ተዛሪቦም ሓቢሮም ይኸዱ። ምግቢ እናበልዑ ክዕልሉ ምስ ጸንሑ እውን ኣርትን ቴሺ ፓትሪክ ከም ዝፈትዋ ይምስል ከም ዘሎ ክዛረቡ ትጅምር። ቴሺ ድማ ሓሪቓ ኣርት ኮፍ ኣብ ዝበለሉ ሓዲጋቶ ትኸይድ። ድሓር እውን ኣርት ንፓትሪክ ረኺቡ ቴሺ ከም ዘይታፍቅሮ ክዛረብ እንተፈተነ ፓትሪክ ምስ ቴሺ ንክፈላለዩ ውዲት ይኣልም ከም ዘሎ ከም ዝፈለጦ ንዓርኪ ኣርት ይዛረቦ። ኣብ ዝቕጽል መዓልቲ እውን ፓትሪክን ቴሺ ሓቢሮም ደቂሶም ተለዉ። ቴሺ ንፓትሪክ ኣብቲ ሓድሽ ጀመረቶ ናይ ቴኒስ ተጻወቲ ናይ ምስልጣን ስራሕ ንክሰልጠን እንትዛረቦ ፓትሪክ ግን ሓሪቑ ኣፍቃሪኣ እምበር ሰልጣንያ ከም ዘይኮነ ተዛሪቡ ሓዲግዎ ይኸይድ። ኣብ ዝቕጽል መዓልቲ እውን ቴሺ ምስ ሓደ ናይ ቴኒስ ተጻዋታይ ናይ ቴኒስ ግጥም ዋላ ተነበራ። ፓትሪክ እውን ትማሊ ብምጉያቑ ምኽንያት ሓሪቑ ናብቲ ግጥም ቦታ ተይመጸ ይተርፍ። ኣርቲ ግን ኣብቲ ቦታ ተረኺቡ ነቲ ግጥም ናይ ቴሺ እናተዓዘበ ተሎ ቴሺ ብናይ ፓትሪክ ምትራፍ ሓሪቓ ዘይግቡእ ልዕሊ ዓቐን ዝኾነ ሓይሊ ተጠቂማ እንትጻወት ሃንደበት ድማ እግራ ተቖጸይሞ ከቢድ ዝባል መጉዳእቲ ይበጽሓ። ኣርቲ እውን ናብ ቴሺ ናጎየ ምምጻእ ናብ ሆስፒታል ይወስዳ እሞ ሓገዝ ክትረክብ ይገብራ። ፓትሪክ ድማ ቴሺ ዝኾነተ ነገር ምስ ሰምዐ ናብ ሆስፒታል ዋላ ተመጸ። ቴሺ ግን ካልኣይ መዓልቲ ደጊማ ክትሪኦ ከም ዘይትደሊ ንፓትሪክ ትዛረቦ እሞ ኣብዚ ማንጎ እውን ኣርትን ንቴሺ ሓጊዙ ንፓትሪክ በዳሊ ስለ ዝገበሮ ፓትሪክ ናይ ኣርቲ ነገር ቆርጸሉ እሞ ዓርክነቶም እውን ኣብታ ሰዓት ትብጠስ። እዚ ድሕር ምዃኑ ቴሺ ናብ ቀደም ብቕዓታ ተመሊሳ ቴኒስ ክትጋጠም ኣርት ዋላ ተሓገዛ። ቴሺ ግን ዝበጽሐ መጉዳእቲ ኣዝዩ ሓያል ስለ ዝነበረ ንመጻኢ ቴኒስ ክትጻወት ከም ዘይትኽእል ግልጺ ይኾነላ። ታሪክና እውን ድሕሪ 3 ዓመት ተወስደና እሞ ኣርቲ ሕጂ ናይ ቴኒስ ስፖርት ስራሕ ኢሉ ከም ዝሓዞ ብሉጽ ተጻዋታይ ንምዃን ከም ዝበቕዐ ንርኢ። ሓደ መዓልቲ ድማ ኣርት ኣብ ልምምድ ተሎ ቴሺ ሓድነት ክትዕዘቦ ስለ ዝመጸት ኣርት ኣዝዩ ተሓጒሱ ሓቢሮም ናብ ሓደ ሬስቶራንት ብምኻድ ምግቢ ክበልዑ ይጅመሩ። ንዓለሉ ተለዉ እውን ኣርት እስካዕ ሕጂ ንሓዓ ዝስምዖ ስምዒት ከም ዘይቀነሰ ተዛሪቡ ሓቢሮም ክኾኑ ኣብኡ ተለዉ እውን ቴኒስ ክታሰልጥኖ ንቴሺ ሕቶ የቕርበላ። ቴሺ እውን ናይ ኣርት ናይ ፍቕሪ ሕቶ ተቐቢላ ብኡ ተላ እውን ታሰልጥኖ ተስማዕማ።
እዚ ድሕሪ ምዃኑ ድሕሪ 10 ዓመታት ቴሺ ኣርትን ተመሪዖም ሊሊ ዝተባህለት ህፃን ቆልዓ ከም ዝወለዱ ከምኡውን ኣርት ኣብ ናይ ቴኒስ ስፖርት ዝሰመረሉ ስለ ዝኾነ ሃፍትን ህቡብነት ከም ዝረኸበ ንርዳእ። ኮይኑ ግን ኣርት ድሕሪ እዋናት ብተደጋጋሚ ዘጋጠሙ ጉድኣት ምስናፍን ኣብ ባዕሉ ዝነበረ ዓብዪ እምነት ክንኪ ስለ ዝጀመረ ቴሺ እውን ናይ ኣርት እምነት ክውስኽ ኢላ ኣብ ሓደ ብዙሕ ፍሉጣት ዘይኮኑ ታራ ተፃወቲ ዝሳተፈሉ ናይ ቴኒስ ግጥም ተመዝግቦ። ብተፀራሪ ድማ ፓትሪክ ሕጂ ምንም ዝበሃል ቁርሺ ዘይብሉ ድኻ ሰብ እንትኸውን ንዝሓድረሉ ዓራት ዝኾን መኽፈሊ ሰልዲ እኳ ዘይብሉ ኣብ ውሽጢ መኪና እናሓደረ ሂወቱ ዝመርሕ ሰብ ከም ዝኾነ ንርኢ። ፓትሪክ እውን ኣብ ጅቡኡ ዝተወሰነ ቁርሺ ከም ዘድልዮ ስለ ዝተረድእ ኣብቲ ከባቢ ናብ ዝተዳለወ ንእሽተይ ናይ ቴኒስ ስፖርት ግጥም ንክምዝገብ ብማኪኑ ይኸድ እሞ እስካብ ዝወግሕ ኣብ ውሽጢ መኪኑ ደቂሱ ይሓድር። ንግሆ እውን እቲ ናይ ግጥም መተሓባበሪ ዝኾነ ንፓትሪክ መኪኑ ካብዛ ልዕላ ኢሉ እንትእዝዞ ፓትሪክ ግን ንሱ እውን ተጋጣማይ ከም ዝኾነ ክምዝገብ ከም ዝመፀ የፍልጦ። ናብ ውሽጡ እውን ይኣቱ እሞ ክምዝገብ ክብል ፓትሪክ እታ መዝጋቢት ትበልዕ ዝነበረት ቁርሱሪ ፍዝዝ ኢሉ ስለ ዝተረፈ እታ መዝጋቢት እውን ንፓትሪክ ካብቲ ትበልዕ ዝነበረት መቒላ ትቦ። ናብ መዝገበቶ ተላ እውን ፓትሪክ ብዛዕባ እቲ ግጥም እንተሓታ እታ መዝጋቢት እውን ኣብዚ ናይ ሕጂ ግጥም ሓደ ህቡብ ተፃዋታይ ቴኒስ ስለ ዝሳተፈሉ እቲ ግጥም ክብድ ክብሎ ከም ዝኽእል ተዛሪባ ናይቲ ህቡብ ተጋጣማይ ፎቶ ንፓትሪክ እንተርእዮ ፓትሪክ እውን እቲ ናይ ቀደም ዓርኮ ኣርት ምዃኑ ምስ ረኣየ ኣዝዩ ይስንብድ። ፓትሪክ እውን ምሸት ንመሕደር ዝኾነ ዓራት ከካሪ ስለ ዘይኽእል ሓንቲ ዝፈልጣ ጎርዞ ኣስሚጡ ምሳኣ ንክሓድር ብምሕሳብ ነታ ቆልዓ ይረኽባ እሞ ሓቢሮም ግዜ ንሕለፉ ተለዉ ኔቴሺ ብርሑቕ ይሪኣ። ፓትሪክ እውን ግዜ ይተጥፍአ ናብ ቴሺ ብምኻድ ካዛርብ ዋላ ተፈተነ። ቴሺ ግን ኣብ ዝግጥም ምስታፍ ዋላ ሓንቲ ረብሓ ከም ዘይብሉ ገና ኣብ ናይ ፈለማ ዙር ምስናፍ ስለ ዘይተርፎ ካብ ሕጂ ጠጦ ካብሎ ትምሕዶ። ኣብ ዝቕፅል መዓልትታት ድማ ፓትሪክን ኣርትን ዝገጥሞ መጋጠምቲ ንኩሎም ናሰነፉ ኣብ መጠርሻ እቲ ናይ ውድድር ዋንጫ ንምውሳድ ፓትሪክን ኣርትን ይራኸቡ። ቅድሚ እቲ ናይ መጠርሻ ግጥም እውን ፓትሪክ ንቴሺ ኣብ ሓደ ሆቴል ንብሕቱ ኮፍ ኢሎም ስለ ዝረኸባ ካዛርባ ከም ዝደሊ ተዛሪቡ ንደገ ሒዝዋ ይወፅእ። ኣብ ደገ ወፂኦም እውን ናዕለሉ ተለዉ ፓትሪክ ድሕሪ ዓመታት ኣሰልጣኒ ክትኾን ከም ዝደለየ እንትዛረባ ቴሺ ድማ ንፓትሪክ ጣዕምቲ ፅፍልታ ጥዒማቶ ሓዲጋቶ ትኸይድ። ቅድሚ እቲ ናይ መጠርሻ ግጥም እውን ፓትሪክ ኣርትን ኣብ ሳውና ተራኺቦም እንትዕልሉ ፓትሪክ ንቴሺ ከም ዝረኸባ ንኣርት ይዛረቦ። እዚ ነገር እውን ኣርት ናብ ድሕሪት ብመልክዕ ተዘክሮ ይወስዶሞ። ምስ ቴሺ ድሕሪ ምምርዓዮም ድሕሪ ንሽተ ዓመታት ንግጥም ኣብ ዝካየደሉ እዋናት ቴሺ ፓትሪክን ተራኺቦም ኣዝዮም ከም ዝተቐራረቡ ከምኡ እውን ተሳዒሞም ከም ዝነበሩ ዘኪሩ ሕጂ እውን እዚ ነገር ክፍጠር ይኾን እንዳበለ ናብ ዓብዪ ፍርሒ ኣቲ። ፓትሪክ እውን ንኣርት ምስኡ ምግጣም ናፊቕዎ ከም ዝነበረ እንትዛረቦ ኣርት ድማ ብተፀራሪ ዋላ ሓንቲ ከም ዘይናፍቆ ተዛሪቡ ሓሪቑ ሓዲግዎ ይኸይድ። ኣርት እውን ኣብቲ ናይ ፅባሕ መሕደሪ ምስ ተመለሰ እቲ ናይ ፅባሕ ግጥም ዋላ ይስንፍ ዋላ ይሰነፍ ካብኡ ንድሓር ቴኒስ ምፅዋት ጠጦ ከም ዘብል ንቴሺ እንትዛረባ ቴሺ ግን ናይ ፅባሕ ናይ ግዴታ ካስንፍ ከም ዘለዎት ተዘኮይኑ ግን ሓዲጋቶ ከም ትኸድ ትዛረቦ። ቴሺ ድማ ንፓትሪክ ከም ቆልዓ ፀጉሪ ደራሪዛ ምሳ ደቀሰቶ ናይ ፓትሪክ ብሕወት ኸድሞ እቲ ናይ ፅባሕ ግጥም ኮነ ኢሉ ክስነፍ ኣርት እውን ኣብ ባዕሉ ዝነበረ እምነት ዳግማይ ንክምልስ ንክሕግዞ ክተእምኖ ትፍትን። ፓትሪክ ግን እዚ ምስ ሰምዐ ሓሪቑ ይጭድረላ እሞ ምስ ቴሺ ክጓይቕ ይጅመር። ብሕርቃን እውን ነታ መኪና ልዒሉ ናብ ሆቴል ምስ መለሳ ቴሺ ናብቲ ሆቴል ክትኣቲ ክትብል ፓትሪክ ነቴሺ ደጊሙ ይፅዋዓ። ቴሺ እውን እስካብ ሕጂ ንፓትሪክ ታፍቅሮ ስለ ዝነበረት ናብ ጎይት ኸይዳ ትስዕሞ እሞ ናብ ውሽጢ መኪና ኣትዮም ፍቕሪ ክሰርሑ ይጅመሩ። ካብኡ ድማ ፓትሪክ ንቴሺ ፅባሕ ኣብቲ ግጥም ንኣርት ኮነ ኢሉ ከም ዝስነፈሉ ድሕሪ ብምዝራብ ቴሺ ናብቲ ናይ ሆቴል ክፍላት ኣምርሖ እሞ ንውሽጢ ድሕሪ ምእታዋ እውን ሰብኣይ ኣርት ምስ ጓል ሊሊ ደቂሱ ሪኣ ምስ ፓትሪክ ብዝገበረተ ነገር ኣዝያ ትጠዓስ። ኣብ ዝቕፅል መዓልቲ እውን ቴሺ ንኣርት ነቲ ናይ መጨረሻ ግጥም ካስንፍ ምስ ኣተባብዐቶ እቲ ፀዋታ ተጀሚሩ ቴሺ እውን ኣብ ጭንቀት ተወጢራ ክትከታተል ትጅመር። እቲ ፀዋታ እውን ተጀሚሩ ኣብ ናይ ፈለማ ዙር ፓትሪክ እንተስንፍ ኣብቲ ካልኣይ ዙር ድማ ኣርት ያስንፎ እሞ እቲ ፀዋታ እውን ቀስ በቐስ ናመቐ ይኸይድ እሞ ፓትሪክ ንኣርት ምስ ቴሺ ምሕዳር ክልቲኦም ዝርድዎ ናይ ኢድ ምልክት ገይሩ ናርኣዮ ኣርት እውን ኣብ ዘለዎ ብስንባዶ ጠጠው ኢሉ ይተርፍ። ኮይኑ ግን ኣርት ዳግማይ ንኽቐሕ ኢሉ ምስ ፓትሪክ ከልክ መወድኡ ዝኾነ ግጥም ምግባር ይቕፅል። እቲ ፀዋታ እውን ኣዝዩ መውቕ እሞ ፓትሪክ ንኣርትን ቀደም ቆልዑ ከለዉ ዝነበረዎ ንሕንሕ ስምዒት ዘኪሮም ክምስ ክብሉ ይጅመሩ። ቴሺ እውን ፓትሪክ ኣርትን ከምዚ እንትፃወቱ ካብ ትሪኦም ብዙሕ ዓመታት ስለ ዝሓለፋ ብደስታ ፍሽኽ ትብል። ኣብ መጨረሻ እውን ፓትሪክን ኣርትን ነቲ ኩዕሶ ካብ የማን ናብ ፀጋም እናፃፍዑ መከራ ምስ ኣብልዕዎ ከይሓሰብዎ ዘሊሎም ብምትሕቑቓፍ ከም ናይ ቀደም እንትዘሉ ቴሺ እውን ሰብኣይ ኣርትን ውሽማ ፓትሪክን ከም ናይ ቆልዕነቶም ግዜ ተሓጒሶም ብምርኣያ ብሓጎስ እንትዘልል ናርኣይና ፊልምና ትዛዝም። ክቡራት ተኸታተልትና ንሎም መዓንቲ ሒዘልኩም ዝመጻኽ ፊልሚ እዚኣ ትመስል ነይራ። ክሳብ ብኻሊእ ፊልም ንራኸብ ቻው።